حدا أوان مسابات كل خيسة شوكا حدا أوان كأبين خيسة شوكا نايز مفتح ذن كرنا ذكر كبرو هلو أبيد اللغي سالشن دي وا نايم تايم سلجو انتايو بلز أبليكيشن هجي شخص دلكي check برا صبو حراي سلازق سدلو معلني مستم تفوتون بيتسابكم من ببزرسرس جيزي ختحلفو تلليدو حجي حداش ابلكيشن حيزالكم يمصي زلو انه كأن ባህላዊ ትሕዝቶታትና ምስ ዘመናዊ ኣቃዲው ሓድሽ ጸወታታት ሒዙ ክሬት ዝተገበረ ሓድሽ ኣፕሊኬሽን ሒዘልኩም መጽ ያለኹም ዛ ኣፕሊኬሽን ሒዛቶ ዘላ ትሕዝቶታት ጸወታ ምስ ድራቤት ጸወታታት ምስ ህፃናት ንደቅኹም ብዘይ ኣሰልቻዊ ዝኾነ መንገዲ ትምህርቲ እናቕሶምኩም ጌም እናጻወትኩም ኣፍልጦም ንኽዓሙቕ ዛ ኣፕሊኬሽን ክትሕግዞም እያ ዕሙቕ ዝበለ ዕላል ሓድሕዳዊ ናይ መጻመቲ ዕላላት ጽቡቕ ዝኾነ ግዜ ንምሕላፍ እትሕግዝ ዓባይ ኣፕሊኬሽን ብትግርኛ ተዳልያልና ኣላ ትሕዝቶታታ ድማ ቀስ በቀስ ከረዳእኩም እየ ምስላታት ኣቦታት ብመልክዕ ጸወታ እቲ ሃፍቲ ዘለዎ ውርሻ ናይ ወለድና ብጽፈት ኩላትና ንኽንወርሶ ዛ ኣፕሊኬሽን እዚኣ ንጠቀመላ ከምኡውን ምስላታት ምምላእ ትርጉም ምስላታት ሓድሕድና እናተኻታዕና ትርጉሞም እንዳፈለጥና ትምህርትና ነኻዕብተላ ዓባይ ኣፕሊኬሽን እያ ብሉጽነት ናይዛ ኣፕሊኬሽን ከዓ ንመጻመቲ የዕሮ ዝኸውን ካርድታት ብመልክዕ ጌማት ተዳሊልና ኣሎ እዚ ጌማት እዚ እንዳስተማቕርና ከዓ ተዘካሪ ዝኾነ ግዜ በዛ ኣፕሊኬሽን ንሕልፍ ካልኡውን ኣሎ ሕጂውን ክነግረኩም እየ ከምኡውን ንምድልዳል ፍቕሪ ስድራ ቤት ንደቅኩም ብዘይ ኣሰልቻዊ ዝኾነ መልክዕ ትምህርቲ እናቕሶምኩም ተዘካርን ኣዝዩ ፍቕራዊ ዝኾነ ስድራ ቤታዊ ግዜን ከም ተሕልፉ ግበርዎም ብመልክዕ ጸወታታት መታን ንኽንወርሶ ምርጫና ዛ ኣፕሊኬሽን እዚኣ ክትከውን ክትክእል ኣለዋ